ካልኣይ መልእኽቲ ጴጥሮስ ቀዳማይ ምዕራፍ። ስምዖን ጴጥሮስ ናይ ኢየሱስ ክርስቶስ ባርያን ሃዋርያን ናብቶም ማዕረታናትና ዝኽብረታ እምነት ብጽድቂ ኣምላኽናን ብመድሓኒና ኢየሱስ ክርስቶስን እተመቕሉ ብፍልጠት ኣምላኽናን ጎይታና ኢየሱስን ኣባኻትኩም ጸጋን ሰላምን ይብዛሕ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ብኡ እታ ክብርትን ዓባይን ተስፋን ዝረኸብና ኣብ ዓለም ብፍትወት ሥጋ ካብ ዘሎ ጥፋኣት ወፂእኩም ተማቐልቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ። ኣብ እምነትኩም ደግነት ወስኹ፣ ኣብቲ ደግነት እውን ፍልጠት፣ ኣብታ ፍልጠት ከዓ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብታ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተ ኣለኩም እናማዕበለ እውን እንተኸደ ንምፍላጥ ጎይታና ኢየሱስ ክርስቶስ ሃካያትን ዘይተፍርዩን ክትኮኑ ኣይሓድገኩምን እዩ። እቲ እዚ ነገር እዚ ዘይብሉስ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕውር ነቲ ኣብ ቀረባ ዘሎ ጥራይ ዝርኢ እዩ። ስለዚ እቶም ኣሕዋትና ንጽዋዓኹምን ምሕራይኩምን ከተጽንዕዎ ኣዝኹም ተጋደሉ። እዚ እንተገበርኩም ከቶ ኣይከተንደልህፁን ኢኹም። ከምኡውን ናብቲ ናይ ጎይታናን መድሓኒናን ኢየሱስ ክርስቶስ ዘለዓለማዊ መንግስቲ ምእታው ብምልኣት ክወሃበኩም እዩ። ስለዚ ምንም እኳ እንተፈለጥኩምሞ ኣብቲ ዘለኩም ሓቂ እውን እንተጸናዕኩም ነዚ ነገር እዚ ኩሉ ግዜ ክዘክረኩም ሓሳበ እዩ። ከምቲ ጎይታና ኢየሱስ ክርስቶስ ዝገለጸለይ ከዓ እቲ ምቕንጣጥ ድኳነይ ቀልጢፉ ከም ዝኸውን ስለ ዝፈለጥኩ ኣብዚ ድኳን እዚ ክሳዕ ዘለኹ ብምዝካር ከንቃሓኩም ቁኑዕ ኮይኑ ይረኣየና ኣሎ። ግና ድሕሪ ስንብታይ ከዓ ኩሉ ግዜ እዚ ነገር እዚ ክዝክርዎ እጽዕር ኣለኹ። ነቲ ናይ ጎይታና ኢየሱስ ክርስቶስ ሓይልን ምጽኣትን ክንነግረኩም ከለና ነቲ ናይ ግርማኡ ብዓይንና ዝረኣናዮ ምስክር ኮይንና ኢና እምበር እተጣበበ ጽጽዋያት ኣይሰዓምናን። ካብቲ ግኑም ግርማ ክብሪ ብኡ ዝሰመርኩ ፍቅር ወደይ እዚ እዩ ዝብል ድምፂ ምስ መጸ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ። ኣብቲ ቅዱስ ከረን ምስኡ ከለና ከዓ ንሕና ባዕላትና ነዚ ድምፂ እዚ ካብ ሰማይ ክመጽእ ከሎ ሰሚዕናዮ ኢና። ኣዝዩ ዝጸንዐ ቃል ትንቢት ከዓ ኣሎና። ምድሪ ክሳዕ ዝወግሕ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ ኣብቲ ስፍራ ጸልማት ከም ዘንበርህ መብራህቲ ጌርኩም እንታስተባሃልኩምሉ ሰናይ ትገብሩ ኣለኹም። ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ ትንቢትሲ ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ ተዛረቦ እምበር ከቶ ብፈቓድ ሰብ ኣይመጸን።